راديو إيرنا زخبر سلامتنا تقبلوا أبستفل علي كورنعة عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلوم ربع 10 تحدار كل تشعين عسران فنوا راديو إيرنا كموتروب زينا جمر فلما أرستاتو جبوتي أمونغو منغستي إثيوبيان كل تግራይን ዝካየድ ዘሎ ኩናት بسلاماዊ መንገዲ ክፍታሕ ፀዊዓ بمكتل قدما ሚኒስተር ጉዳያት ወፃ ዝምራሕ ልኡኽ መንግስቲ ኢትዮጵያ ብዛዕባ ዝካየድ ዘሎ ኩናትን መፍትሒኡን ንምዝታይ ናብ ኡጋንዳ በፂሑ ኣብ ከሰላ ኣዛዚ ፖሊስን ዋና ጸሓፊ ናይቲ ምምሕዳርን ካብ መዝነቶም ክእለዩ ዝጽውዕ ሰላማዊ ሰልፊ ተኻይዶ ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና መንግስቲ ጅቡቲ ኣብ ሞንጎ መንግስቲ ኢትዮጵያን ክልል ትግራይን ዝካየድ ዘሎ ኩናት ብሰላማዊ መንገዲ ክፍታሕ ከም ትድግፍ ኣፍሊጣ እቲ ሃገር ነዘፍለጠት ብኣማኻሪ ሃገራዊ ድሕነት ኢትዮጵያ ኣቶ ገዱ እንዳርጋቸው ዝምራሕ ልኡኽ ኣብዚ ሳለስተ እዚ ኣብ ሁሉ ኩነታት ኢትዮጵያ ንምምያጥ ናብ ጅቡቲ ድሕሪ ዘካየዶ ምብጻሕዮ ድሕሪ ዝርከብ ጅቡቲ ብ15 ሕዳር ኣብ ዘውፅኣቶ ወግዓዊ መግለጺ ብቐዳማይ ሚኒስተር ኣብይ ኣሕመድ ንእትምራሕን ሓድነታ ዝዓቀበትን ኢትዮጵያ ዘለዋ ደገፍ ብምርጋጽ ኣብ ትግራይ ተወሊዑ ዘሎ ኩናት ግና ብሰላማዊ መንገዲ ጥራይ ከም ዝፍታሕ ዘለዋ እምነት ገሊጻ ነቲ ኩናት ብሰላማዊ መንገዲ ንምፍትሑ ተበግሶታት እንተተወሲዱ መንግስቲ ጅቡቲ ንምሕጋዝ ቁርብ ከም ዘለውን ሚኒስትር ጉዳያት ወጻኢ ኣብ ዘርግሖ መግለጺ ኣገንዚቦ መንግስቲ ኤርትራ ኩናት ኣብ ልዕሊ ክልል ትግራይ ብወግዒ ክድግፍ እንከሎ መንግስቲ ሱዳን ንሰላም ከም ዝድግፍ እኳ እንተተሓበረ ንጹር መርገጽ ግና ኣይውፅአን ካልኦት ጎረባብቲ ሃገራት ኢትዮጵያ ዝኾና ሶማል ኬንያን ደቡብ ሱዳንን እውን ኣብቲ ሃገር ተወሊዑ ዘሎ ኩናት ብሰላማዊ መንገዲ ጥራይ ከም ዝፍታሕን ዝገልጻ ዘለዋ ናብ ስልጣን ኣብ ዝመጸሉ ቅድሚ 2 ዓመታት ሰላም ጎረባብቲ ሃገራት ኣብ ምውሓስ ላዕልን ታሕትን ክብል ዝተረኣየ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብዚ እዋን እዚ ኣብ ውሽጢ ሃገሩ ዝተወልዐ ኩናት ብሰላማዊ መንገዲ ንኽፍታሕ ብኣህጉራዊ ማሕበረሰብ ዓለም ንዝቐርበሉ ዘሎ ጻውዒት ክቕበል ፈቓደኛ ብዘይምዃኑ ብማዕከናት ዜና ዓለምን ካልእ መንገድታትን ነቐፌታ ይውሕዘሎ ኣብ ተመሳሳሊ ዜና ብምክትል ቀዳማይ ሚኒስተርን ሚኒስተር ጉዳያት ወፃእን ኣቶ ደመቀ መኮንን ዝምራሕ ልኡኽ መንግስቲ ኢትዮጵያ ኣብ ኡጋንዳ ብምብጻሕ ብዛዕባ ህሉ ኩናት ኢትዮጵያን መፍትሒኡን ከም ዝዘተየ ማዕከናት ዜና ኡጋንዳ ኣረጋጊፀን ላዕለዋይ ልኡኽ መንግስቲ ኢትዮጵያ ብሶኒ 16 ሕዳር ናብ ካምፓላ ድሕሪ ምእታው ምስ ፕሬዚደንት ዩጋንዳ ዩዌሪ ሙሴቪኒ ከም ዝተዘራረበውን ብኣሳእላ ሰኔን ኣቕሪበን ኣቐዲሙ ፕሬዚደንት ዩጋንዳ ዩዌሪ ሙሴቪኒ ኣብ ሞንጎ መንግስቲ ኢትዮጵያን ክልል ትግራይን ናይ ምሽምጋል ተበግሶ ክወስድ ምዃኑ ገሊጹ ንዝብል ሓበሬታ ጉጉይ ምዃኑ ብወገን ኢትዮጵያ ተሰሚዕዮ ድሕሪዚ ናይ ትማሊ ሶኒ 16 ሕዳር ርክብቲ ፕሬዚደንትን ልኡኽ ኢትዮጵያን ግና ኡጋንዳውን ኣሰር ጅቡቲ ኬንያን ካልኦት ሃገራትን ብምስዓብ እቲ ኩናት ብዘተን ሰላማዊ መንገድን ጥራይ ክፍታሕ ከም ዝኽእል ዝንፍት መርገፂ ምውሳዳ ተመልኪቱሎ ጅቡቲ ኡጋንዳ ሶማል ሱዳን ደቡብ ሱዳንን ኬንያን ኩናት መንግስቲ ኢትዮጵያን ክልል ትግራይን ብሰላማዊ መንገዲ ጥራይ ከም ዝፍታሕ ከኣምናን ከለዋ ብኩናት ንምፍትሑ ዝህንደዱ ዘለው ፕሬዚደንት ኤርትራ ኣቶ ኢሳያስ አፈወርቅን ቀዳማይ ሚኒስተር ኢትዮጵያ ኣብይ ኣሕመድን ጥራዮም ኣብ ምብራቕ ሱዳን ዞባ ከሰላ ኣዛዚ ፖሊስን ዋና ጸሓፊ ምምሕዳርን ካብ መዝነቶም ክእለዩ ዝጽውዕ ሰላማዊ ሰልፊ ተኻይዶ እቲ ብሰውራዊ ኪዳን ምብራቕ ሱዳን ዝተጸውዐ ሰላማዊ ሰልፊ ሓይልታት ጸጥታ ሱዳን ዝሓለፈ ሰሙን ኣብ ልዕሊ ህዝብን ዝኸፈትዎ ተኽሲ ብምኹናን ፈጸምቱ ናብ ሕጊ ክቐርቡ ጸዊዑ ኣብ ዝሓለፈ ወርሒ ኣመሓዳሪ ከሰላ ኮይኑ ንዝተመዘዘ ተወላዲ ቀቢላ ቢን ዓመር ንምቋም ካብ ቀቢላ ሃደንደዋ ዝኾኑ ቤጃ ሰፊሕ ተቃውሞታት ከም ዘካይዱ ዝዝከርዩ ፖሊስ ነቶም ተቃውሞ ዘካይዱ ዝነበሩ ሰልፈኛታት ንምብታን ኣብ ዝተኮስዎ ጥያይቲ ድማ ብውሕዱ 8 ሰባት ክቕተሉን ከለው 10 ቆሲሎም እዮም ኣብ ምብራቕ ሱዳን ኣብ ሞንጎ ብሄረ ቤጃ ዝኾኑ ቀቢላታት ሃደንደዋን ቤን ዓምርን ዝተጓሃረ ግጭታት እናብኣሰ ድሕሪ ምምጽኡ ቀዳማይ ሚኒስተር ዓብደላ ሓምዶቕ ነቲ ዝተሾመ ኣመሓዳሪ ከሰላ ከይበጽሐ ካብ ስልጣኑ ከም ዝሰጎጎ ይዝከር እዚ ኣብ ሳልስቲ እዚ ኣብ ከሰላ ኣብ ዝርከብ ናይ ዕዳጋ ቦታ ኣእዳው ብምትሓዝ ሰንሰለታዊ መስርዕ ሰብ ብምቋም ዝተኻየደ ተቃውሞ ድማ ነቶም ዝተረፉ ሓለፍቲ ኣዛዚ ፖሊስን ዋና ጸሓፊ ምምሕዳርን ካብ ስልጣኖም ንምእላይ ዝዓለመዩ ፖለቲካውያን ሓይልታት ዞባ ምብራቕ ሱዳን ኣብ ከተማ ጁባ ዝተኸተመ ስምምዕ ሰላም ሱዳን ስለዘይተቐበለ ኣብ ብዙሕ ክፋሉ ምስ ኤርትራ ዘዳውብ ዞባ ገና ተኣፋፊ ኮይኑ ይቕጽል ኣሎ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዳግማይ ሰላምታና ተቐበሉ ዝኸበርኩም ሰማዕትና
ቀፂሉ ዝቐርብ መደብና ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን ክኸውን ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን ትግራይ ግጭት ካብ ቁፅጥር ወፃኢ ይኸይድ አብይ አሕመድ ዝርርብ ሰላም ይሕሰም ዝሓለፈ ዓመት ወርሒ ጥቅምቲ 2019 ቀዳማይ ሚኒስተር ኢትዮጵያ አብይ አሕመድ ኣብ ከተማ ኦስሎ ኖርዌይ ተረኺቡ ናይ ሰላም ኖቤል ድሕሪ ምሽላሙ ኣብ ዝሃቦ መግለጺ ኣብ ሞንጎ ኤርትራን ኢትዮጵያን ኩናት ክጅመር እንከሎ መንእሰይ ወተሃደር ነይረ ናይ ኩናት ዕንወትን ጥፍኣትን በኣካል ኣብ ግንባራት ዝረኣኸየ ክብል ገሊጹ ነይሩ ኣብ ሞንጎ ኤርትራን ኢትዮጵያን ዝነበረ ናይ ዶብ ግጭትን ን20 ዓመት ሰፊኑ ዝነበረ ኣይ ሰላማዊ ኩናት ብሰላም መንገዲ ክፍታሕ ብዝገበሮ ኣበርክቶ ኖቤል ዝተሸለመ አብይ አሕመድ ብተወሳኺ ኩናት ንኹሎም ዝሳተፍዎ ወገናት ካሃነምዩ ኣብ ዓውደ ኩናት ኣሕዋት ንሓድሕዶም ክቃተሉ ርኤ ብሰንኪ ደብዳባትን ተኩስ ጠያይትን ህፃናትን ደቂ ኣንስትዮን ኣረጋውያንን ብራዕዲ ከንቀጥቅጡ ርኤ ኩናት ንሰባት ናብ ልቢ ዘይብሎም ኣረሜናት ክቐይሮም ተዓዚበ ኣብ ልዕሊ ደቂ ሰባት ዘውርዶ ጭካኔ ተገንዚበ ዳርጋ ምልእቲ ኣሃዶይ ብደብዳብ ክትድምሰስ ምስክር ነይረ ብምባል ኩናት ዘስዕቦ ሰብኣዊ ህልቂት ኣብ ልዕሊ ቁጠባን ትሕተ ቅርፅን ዘውርዶ ዕንወት ዘኸትሎ ናይ ደቂ ሰባት ምዝባልን ካልእን ዘርዚሮ ንኩናት ዘፀባብቑን ዝውድሱን ንኩናት ዘደማምቑን ዘወዓውዑን እቶም ኩናት ዘይረኣዩን እቶም ኩናት ዘስዓቦ ፍርሒ ልቢ ምስባር ዕንወትን ህልቂትን ዘይረኣዩ ምዃኖም ብምግላጽ ኣብ ቅድሚ ዓለም ብሰላም እንድታድር ጎረቤትህ ሰላም ይደር ብሰላም ክትሓድር ጎረቤትካ ብሰላም ይሕደር ዝብል ምስላ ብምቕራብ ሰላም ክትጥዕ ከም ዝሰርሕ ቃልኣት እዩ ብ3 ሕዳር 2020 ቀዳማይ ሚኒስተር ኢትዮጵያ አብይ አሕመድ ብማዕከናት ዜና ኣብ ዘመሓላለፎ መልእኽቲ ህዝባዊ ወያነ ሓርነት ትግራይ ኣብ ልዕሊ ሰራዊት ምክልኻል ሃገር ሰሜናዊ እዚ መጥቃዕቲ ተካይዱ ነቲ እዚ ክዞም ተፈቲኑ እዚ ሰራዊት እዚ ንልዕሊ 20 ዓመት ንህዝቢ ትግራይ ንምክልኻል ክሰርሕ ዝጸንሐዩ እንተኾነ ህወሓት ከም ናይ ባዕድን ወራርን ኣብ ልዕሊኡ መጥቃዕቲ ተካይዱ ብምባል ኣብ ሞንጎ ሰራዊት ህወሓትን ሰራዊት ምክልኻልን ኩናት ከም ዝጀመረ ገሊጹ አብይ አሕመድ ብምቕጻል መንግስቲ ናይ ትግራይ ህዝቢ ከይጉዳእ ክዕገስ ከም ዝጸንሐ ሕጂ ግን ሰራዊት ምክልኻል ብማእከላይ መምርሒ ነቑጣ ተመሪሑ ሃገር ከድሕን ትእዛዝ ተዋሂብዎ ከም ዘሎ ገሊጹ እዚ መግለጺ ኣብ ሞንጎ ፌደራላዊ ማእከላይ መንግስትን ኣብ ሞንጎ ፌደራላዊ መንግስቲ ክልል ትግራይን ብወግዒ ኩናት ከም ዝተወልዐ ዝተንብሀ ነይሩ ቅድሚ ዓመት ሽልማት ሰላም ኖቤል ዝወሰደ ቀዳማይ ሚኒስተር እሞ ከዓ ንሰላም ዝጎስጎሰ ንምንታይ ኣብዚ ሕጂ እዋን ኩናት ኣዊጁ ከም መራሒ ንምንታይ ብሰላም ክፈትሖ ዘይፈተነ ሽልማት ኖቤል ክወስድከ ግቡእ ዲ ነይሩ ዝብሉ ሕቶታት ንሓያሎ ተዓዘብትን ማዕከናት ዜና ዓለምን ዘይተመለሰሎም ሕቶ ኮይኑ ዘሎ ገለ ቀዳማይ ሚኒስተር አብይ አሕመድ ዝወሰዶ ናይ ኖቤል ሽልማት ምስ ናይ ኤርትራ ጉዳይ ዳ እምበር ምስ ካልእ ምትሓሓዝ ከም ዘይብሉ እዚ ሕጂ ኣብ ትግራይ ተኸሲቱ ዘሎ ኩናት ከይክሰት ጽዒሩ ኢሎም ከመኽኒሉ እንከለዉ ገለ ድማ እቲ ቀዳማይ ሚኒስተር ትእዛዘይ ኣይተኸብረን ናይ ንዓይ ስምዑ ጠባይ ከም ዘንጸባረቐ ይገልጽዎ ቀዳማይ ሚኒስተር አብይ አሕመድ ምስ ፕሬዚደንት ኤርትራ ኢሳያስ አፈወርቂ ጥቡቕ ዝምድና ብምስራት ኣብ ሞንጎ ኤርትራን ኢትዮጵያን ዝነበረ ምስሓብ ናብ ንቡር እኳ እንተመለስዎ እቲ ናይ ሰላም ስምምዕ ንክልል ትግራይ ዝመርሑ ህወሓት ዘየካተተ ብምንባሩ ሙሉእ ኣይነበረን ብዙሓት ድማ ኣብ ኢትዮጵያ ኣጋጢሙ ዘሎ ውግእ ሓድሕድ ሰላም ዘስዓቦ ኩናት ክብሉ ይገልጽዎ ኣለዉ ሰላም ዘስዓቦ ኩናት ክበሃል ዝኸኣለ አብይ አሕመድን ኢሳያስ አፈወርቅን ሰላም ገይሮም ክንእሶም ንህወሓት ዛጊት ምኽኒቱ ብወግዒ ዘይተገልጸ ምኽንያት ክጽምሮ ይከኣሉን ኣብዚ ሕጂ እዋን ድማ ክልቲኦም መራሕቲ ዝተሰማምዕሉ ዝመስል ኩናት ተኸሲቱ ብምህላው ሰላም ድሕሪ ምስዓብ እውን ብኡ ንብኡ ፕሬዚደንት ኢሳያስ አፈወርቂ ፀወታ ተወዲኡ ጌም ኦቨር ወያነ ክብል እዩ ተሰሚዑ ነይሩ ህወሓት ብወገኖም ቅድሚ ሰላም ይኹን ድሕሪኡ ካብታ ብላዕለዋይ ቤት ፍርዲ ዝሄግ ናይ ኤርትራ ምዃና ዝተወሰነት ጠንቂ ኩናት ኤርትራን ኢትዮጵያን ከም ዝኾነት ዝንገረላ ባድመ ከይወፅዮም ጸኒሖም ኣብ ሞንጎ ንመንግስቲ ኢትዮጵያ ዝመርሕ ዘሎ ሰልፊ ብልጽግናን ንመንግስቲ ክልል ትግራይ ዘመሓድር ዘሎ ህወሓትን ሓያል ወጥርን ዘይምርድኣን ተፈጢሩ ብምጽንሑ ክልቲኦም ወገናት ናብ ግጭት ከምርሑ ከም ዝኽእሉ ብዝተፈላለዩ ወገናት ትንቢት ክወሃበሉ ድሕሪ ምጽናሕዩ እዚ ግጭት ተፈጢሩ ዘሎ አብይ አሕመድ መግለጽ ቅድሚ ምሃቡ ኣቐዲሙ ፕሬዚደንት ክልል ትግራይ ደብረጽዮን ገብረ ሚካኤል ኣብ ቴሌቪዥን ቀሪቡ ኣብ ዝሃቦ መግለጺ ትግራይ ናይ ገዛእ ርእሳ መጻኢ ዕድላት ብገዛእ ርእሳ ክትውስን ብምውሳናን ምርጫ ብምክያዳን ብልጽግና ምስ ናይ ወጻኢ ሓይሊ ማለት ምስ ኢሳያስ አፈወርቂ ብምትሕብባር ኣብ ልዕሊ ትግራይ መጥቃዕቲ ከካይዱ ይዳለውሎ ክብል ገሊጹ ነይሩ ንሱ ብተወሳኺ ክልቲኦም ወገናት ንህዝቢ ትግራይ ኣብ ኩናት ከእትውዎ ይሸባሸቡ ኣለዉ ክብል ሓቢሩ ነይሩ
ኣቶ ደብረጽዮን ገብረ ሚካኤል ብተወሳኺ ሓይልታት ትግራይ ንሰላም ቀዳምነት ዝህቡ እኳ እንተኾነ ጸላእቱ ንምምካትን እንተተጠቂዑ ድማ ክቐብሮም ድሉ ምዃኑ ሓቢሩ ነይሩ። ድሕሪ ዝኹሉ እምበኣር ኣብዚ ሕጂ እዋን ኣብ መንጎ ክልቲኦም ወገናት ስርዓት ወተሃደራትን ምልሻን ዘካተተ መሪር ደማዊ ኩናት ሓድሕድ ዝካየድ ዘሎ። ብዛዕባ እቲ ዝካየድ ዘሎ ኩናት ክልቲኦም ወገናት ዝህቦ መግለጺ ንሓድሕዱ ዝጋጮ ሓደ እዋን እውን ክትኣምኖ ዘጸግም ክኸውን እንከሎ ኣብ ልዕሊኡ ብማሕበራዊ መራኸቢታት ናይ ሓሶስ ዜና ብብዝሒፉን ኣሎ። ኣብዚ ኩናት እዚ ድሮ ህይወት 10 ኣሽሓት ከም ዝተቐትለ ንምግማቱ ዘየጸግም ኮይኑ ካልኦት 10 ኣሽሓት ድማ ናብ ሱዳን ክስደዱ ተገዲዶም ኣለዉ። ነዚ ኩናት ኣስደማሚ ካብ ዝገብሮ ተሸላሚ ናይ ሰላም ኖቤል ቀዳማይ ሚኒስተር ኣብይ ኣሕመድ ኣብ ከተማታት ትግራይ ናይ ነፈርቲ ደብዳብ ከም ዝካየድ ህዝቢ ድማ ኣብ ከባቢ ዒላማታት ክኾኑ ዝኽእሉ ቦታታት ከይእከብ መጠንቀቕታ መሃቡ እዩ። በቲ ሓደ ወገን ድማ ወሃብ ቃል ህወሓት ጌታቸው ረዳ ነዊሕ ዝጓዓዝ መሳርያ ኣለና ጸላእትና ኣብ ዘለዎ ከንረኻኽበሎም ኢና ክብል ገሊጹ። ከም ፈኸርኦም እቲ ሓደ ወገን መቐለ ዝርከበን ከተማታት ትግራይ ብነፈርትን ከበድቲ ጽዋርን ክድብድብን ከሎ በቲ ሓደ ወገን ድማ ኣብ ክልል ኣምሓራ ከተማታት ጎንደርን ባህርዳርን ብተወንጫፍ ተሃሪሙ። ጌታቸው ረዳ ብተወሳኺ ኣብ ቴሌቪዥን ቀሪቡ ከተማታት ኤርትራውን ካብ መጥቃዕቲ ነጻ ከም ዘይኮና ድሕሪ ምግላጹ ርእሰ ከተማ ኣስመራ ብሚሳይል ተሃሪማ ነዚ ደብዳብ ኣመልኪቱ ብወገን መንግስቲ ኤርትራ ዝተዋህበ መረጋገፂ የለን። እንተኾነ እዚ ናብ ከተማ ኣስመራ ብምድዋል ክረጋገጽ ተኻኢሉ። መንግስቲ ክልል ትግራይ ብተወሳኺ ሰራዊት ፌደራል መሬት ኤርትራ ብምጥቃም ምስ ሰራዊት ኤርትራ ብምትሕዋስ የጥቅዕዎ ከም ዘለዎ ይዝገልጽ። እዚ እውን ከም ኩሉ እዋን ብወገን መንግስቲ ኤርትራ ዝተዋህቦ መረጋገፂ የለን። ሓደ ካብ ኣዛረብቲ ኣርእስቲ ኮይኑ ዘሎ ብተወሳኺ ቀዳማይ ሚኒስተር ኣብይ ኣሕመድ ብዝተፈላለዩ ወገናት ዝቐርበሉ ዘሎ ጻውዒት ዝርብ ሰላም ይነጽጎሎ። ንሱ ኩሎም ንሰላም ዝጽውዑ ዘለዉ ወገናት ብምስጋን ነቲ ኣብ ትግራይ ዝካየድ ዘሎ ኩናት ሕግን የማስከበር የህልውና ዘመቻ ሕጊ ናይ ምኽባር ናይ ህላዌ ወፈራይሉ ብምስያም ኣብ ዝሓፀረ ግዜ ከም ዝውዳእ እዩ ክገልጽ ጸኒሑ። ንሱ ብተወሳኺ ንገበነኛታት ጁንታስ ሰመዮም መራሕቲ ህወሓት ብምልኦም ተታሒዞም ናብ ሕጊ ከይቀረቡ ሕግን ስርዓትን ከይሰፈነን እቲ ኩናት ደው ከም ዘይብል እዩ ዝገልጽ ዘሎ። በኣንጻሩ ፕሬዚደንት ክልል ትግራይ ደብረጽዮን ገብረ ሚካኤል ሕጂ እውን ንሰላም ቀዳምነት ከም ዝህቡ ክፉት መንገዲ ከም ዘሎን ይገልጽ ኣሎ። ብመሰረት ኣብይ ኣሕመድ ኣብ ትግራይ ዝካየድ ዘሎ ኩናት ቀሊልን ኣብ ሓፂር መዓልታት ዝውዳእን ይመስል ነይሩ። እንተኾነ እቲ ኩናት ካልኣይ ሰሙኑ ሒዙን ብዝሓየለ መልክዑን ይቕጽል ኣሎ። መዓልታዊ ምዕባለታቱ ኣብ ሬድዮ ኤረና ክንከታተሎ ንኽእል ኢና። ኣብዚ ጉዳይ እዚ ናይ ብዙሓት ሰባት ሕቶ ንምንታይ እዚ ኩናት ጀሚሩ ንምንታይ ብሰላም ክፍታሕ ዘይከኣለ ዝብል እዩ። ሓያሎ ወገናት ዘዝተፈላለዩ ኣርእስታት ኣልዒሎም በብዝጥዕሞም ዝተፈላለዩ መግለፂታት ክህቡ ይኽእሉ እዮም። እቲ ጉዳይ ሓያሎ ነዊሕ ዝጸንሐ ድጉል መበገሲታት ክህልዎ ዝኽእል እኳ እንተኾነ ኣብ ቀረባ ግዜ ዘነሃሃሮ ምስ ንርኢ ግን ኣብ ክልል ትግራይ ዝተኻየደ ምርጫ እዩ። ከምቲ ኣቐዲሙ ክግለጽ ዝጸንሐ ሓፈሻዊ ምርጫ ኢትዮጵያ 29 ናሓሰ 2020 ክካየድ ተወጢኑ ነይሩ። እንተኾነ እቲ ምርጫ ኮሮና ቫይረስ ምኽንያት ብምግባር ንዘይተወሰነ ግዜ ተሰጋጊሩ። መራሕቲ ህወሓት ግን ኣብ ክልሎም ዝካየድ ምርጫ ከም ዘይስርዝዎ ብምሕባር ኣብ ዝተመደበሉ ግዜ ምርጫ ካይዶም። ህወሓት ድማ ኣብቲ ምርጫ ብዓብላልነት ተዓዊቶም። መንግስቲ ኣብይ ኣሕመድ ነቲ ኣብ ትግራይ ዝተኻየደ ምርጫ ከም ዘይቅበሎ ክገልጽ እንከሎ ህወሓት ብወገኖም እቲ ብሰንኪ ኮሮና ናብ ዘይተፈልጠ ግዜ ዝተናወሐ ምርጫ ክሳብ ዝትግበር ካብ 6 ጥቅምቲ 2020 ንድሓር ቀዳማይ ሚኒስተር ኣብይ ኣሕመድን ብኡ ዝምራሕ መንግስትን ኣብቅዕዩ ብምባል ነቲ ቀዳማይ ሚኒስተር ኣፍልጦ ከም ዘይሂብዎ መምርሒታቱ ከም ዘይቅበሉን ሓቢሮም ነይሮም። ብመሰረት ፌደራላዊ ቅዋም ኢትዮጵያ ዝኾነት ክልል ናይ ገዛእ ርእሳ ምርጫታት ክትካይድ ናይ ህዝቢ ደገፍ እንተረኺባ ድማ ክሳብ ነፃ ሃገር ክትከውን ፍቆድዩ። ፌደራላዊ ሕጋጋት ንዘስፈረ ሰልፊ ኢህኣዴግ ብሰልፊ ብልጽግና ዝተክአ ኣብይ ኣሕመድ ግን ፌደራላዊ ሕጋጋት ባህዳዊ ወይ ድማ ሕብረት ክትክእ ከም ዝሕልን እዩ ብዝተፈላለዩ ወገናት ዝግለጽ። ኣብ ትግራይን ከባቢኣን ድሮ ብሰንኪ ዝካየድ ዘሎ ኩናት ኣብ ልዕሊ ሰብኣውነት በደል ይፍጸም ኣሎ። ቀዳማይ ሚኒስተር ኣብይ ኣሕመድ ነዚ ኩናት ከህድኦ እንተዘይክኢሉ ኣብ ዞባ ቀርኒ ኣፍሪቃ ዝተናውሐ ቅልውላው ክስዕብ ዝዓበየ ተኽእሎ ኣሎ። ኣብይ ኣሕመድ ኖቤል ሰላም ዝተቐበለ ክነሱ ኢትዮጵያ ኣብ ትሕቲ ምምሕዳሩ ናብ ቅልውላው ዘምረሐ ወይ እውን ከም ትብተን ዝገበረ ተባሂሉ ኣብ መዝገብ ታሪክ ዝሰፍረሉ ሕማቕ ታሪክ እውን ክስነድ ይኽእል እዩ። ሬድዮ ኤረና ናጻ ድምፂ ኤርትራውያን
روسيا أب سودان أفريقان بريزيدنت سودان نبر عمر البشر أب 2017 أب روسيا أب زبطحلو روسيا نهاجرو سودان كاب تتصابوتات حبرات منكستات أمريكا كتكالخللا حتيتو نيرو زحلف عمد 2019 دما نعبن قلولاون السودان أب ترزو أب زبطحلو وتهدروان أماخرت روسيا مسؤمونات منكست زخونو سراوي السودان أب بايتا كم زلو أفليتهم نيروم حج دما روسيا أب سودان أب جماجم كإح بحري مدبر حيلي نافال بيس كتهنت مدب كم زلوان نعقو نمتكبار درونا يسمع مامة تنديفو بقدماي مينيستر روسيا ميكائيل ميشوستين كتام كم استنبرلو تفليتو وقعو مربب حبريتا روسيا 5 حبرو اتأب سميناو جماجم كتما بورت سودان زسراح مدبر حيلي بحري أستا 300 عقم السب سيفلن وتهدراتن سحس كوينو مراخبن وتهدراتن زعرفالو مأكل ናይ ሎጂስቲክ ሓገዝ ዝግበረሉ ኒኩለራዊ ጻዓት ክንቀሳቐሳት ዝኽእላ ክሳብ 4 መራኸብ ዘጠቓለለዩ ብመሰረት ትስምዕ ሩስያ ንማዕርፎ ነፈርትን ወደብን ፖርት ሱዳን ንምጉዕዓዝ ኣጽዋርን ካልእ ኣቑሑትን ክትጥቀመሉ እያ ሩስያ ነቲ መደበር ሓይሊ ባሕሪ ንምርጋእ ሰላምን ጸጥታን ዞባ ቀርኒ ኣፍሪቃን ማእከላይ ምብራቕን ክትጥቀመሉ ዳ እምበር ኣንጻር ዝኾነት ሃገር ዝዓለመ ከም ዘይኮነ ኣብ ትሰምዕ ኣስፊራላ ሩስያ ገማግም ባሕርን ገለ ክፋል መሬትን ክትጥቀም ክፍቀደላ እንከሎ ሱዳናውያን ኣብቲ ማዓስከር ክበጽሑ እንተኾይኖም ብፍቓድ ሩስያውያን ጥራይ ክኸውን ምዃኑ ክፍለጥ ተኻኢሉ ሩስያ ነቲ መደበር ሓይሊ ማዓስከት ከፍቶ ምዃና እኳ እንተዘይገለጸት ዳግማይ ክሕደስ ዝኽእል ን25 ዓመታት ኣብ ሱዳን ክትጸንሕ ምዃና ተፈሊጡ ሩስያ ኣብ ሱዳን ጥራይ ኣይኮነትን ወተሃደራዊ መደበር ከተቀውም መዲባ ዘላ ምስ ዩጋንዳ ዲሞክራሲያዊት ሪፐብሊክ ኮንጎ ማእከላይ ሪፐብሊክ ኣፍሪቃን ካሜሮንን እውን ወተሃደራዊ ስምዓት ክትገብር እንከላ ምስ ሓያሎ ካልኦት ድማ ዲፕሎማስያዊ ዝምድናኣ ኣብ ምምሕያሽን ወፍሪ ኣብ ምግባርን ትርከብ ኣብ ኤርትራውን ናይ ሎጂስቲክ ማእከል ከም እተቐውም ሚኒስተር ወፃኢ ሩስያ ሰርጌይ ላቭሮቭ ገሊጹ ነይሩ ኣብ ግዜ ሶቪየት ሕብረት ሩስያ ምስ ሓያሎ ሃገራት ኣፍሪቃ ጥቡቕ ዝምድና ነይርዋ ድሕሪ ውድቀት እቲ ሕብረት ድሕሪ 1990 ግን ምስ ኣፍሪቃ ዝነበራ ርክባት ሃሲሱ ድሕሪ ምጽንሑ ሕጂ ዳግማ ይበራበር ኣሎ ፕሬዚደንት ሩስያ ቭላድሚር ፑቲን ኣብ ዝሃቦ መግለጺ ኣፍሪቃ ኣብ ፖሊሲ ወፃኢ ጉዳያት ሃገሩ ቀዳምነት ክወሃባ ምዃኑ ሩስያ ምስ ኣፍሪቃ ብፖለቲካዊ ዲፕሎማስያዊ ምክልኻልን ጸጥታን ቁጠባ ምቁጽጻር ሕማማት ትምህርቲ ሰብኣዊ ሓገዝን ካልእን ኣብ ንሓድሕደን ምትሕጋዝ ክገብራን ክለዋወጣን ከም ዝኽእላ ገሊጹ ሩስያ ኣብ ሓጺር ግዜ ናብ ኣፍሪቃ ብምቁማት እተሰላስሎ ዘላ ንጥፈታት ምስ ንርኢ ኣብ ወተሃደራዊ ዝምድና ሩስያ ኣብ ዕድጊ ጽዋር ኣዝያ ኣገዳሲት ሃገር እያ ንኣፍሪቃ ምኽንያቱ ካብ 2014 ክሳብ 2019 16 ሚእታዊት ፍርያት ኣጽዋር ሩስያ ብሃገራት ኣፍሪቃ እዩ ተገዚኡ እዚ ንኣፍሪቃ ድሕሪ ሃገራት ኤስያ ኤውሮጳ ማእከላይ ምብራቕን ኣብ 4ይ ደረጃ እትስራዕ ዓሚል ዝገብራ እኳ እንተኾነ ኣብዚ ሕጂ እዋን ሩስያ ምስ ኣንጎላ ናይጀርያ ሱዳን ማሊ ቡርኪና ፋሶን ኢኳቶርያል ጊንን ነፈርቲ ኩናትን ሄሊኮፕተራትን ዘጠቓለለ ናይ መሸጣ ጽዋር ውዕል ጌራ በምህላዋ እቲ ንግዲ ክዓቢ ትጽቢት ይግበረሎ ኣብ ምውፋር ዕሱባት ወተሃደራት ሩስያ ብመንገዲ ናይ ጸጥታ ኩባንያታት ኣብ ዝተፈላለያ ሃገራት ኣብ ጸጥታ ምሕላውን ኣብ ዓውደ ኩናትን ዝሳተፉ ነፈርቲ ኩናት ዘብርሩን ካልእን ዕሱባት ወተሃደራት ናብ ዝተፈላለያ ሃገራት ትልእኽያ እዞም ዕሱባት ወተሃደራት ብናይ ብሕቲ ኩባንያታት ዝለኣኹ እኳ እንተኾኑ ንሩስያ ናይ ወፃኢ ሸርፊ ኣታዊ ክኸዓብቱላ እንከለዉ ንሳቶም ኣብ ዘለውሉ ፖለቲካዊ ጽልዋ ሩስያ ከም ዘለዩ ዝግለጽ ተኸፊሎም ዝሰርሑ ዕሱባት ወተሃደራት ሩስያ ኣብ ማእከላይ ሪፐብሊክ ኣፍሪቃ ሊብያን ሱዳንን ከምኡውን ሓያሎ ብምስጢር ዝተታሕዙ ቦታታት ከም ዘለውን ከም ዝነበሩን ይግለጽ ሩስያ ብተወሳኺ ብመንግስቲ ብዝውነና ትካላትን ናይ ውልቅን ኣብ ዕደና ብምውፋር ነዳዲ ጋዝ ማንጋኔዝ ቡክሲት ችሮሚውን ካልእን ትዕድን ከም ዘላ ኣብ ሃገራት ጊኒ ኣንጎላ ሞዛምቢክ ካሜሮን ጋናን ናይጀርያን ድሮ ኮንትራት ወዲኣላ እቲ ካልእ ሩስያ ናብ ኣፍሪቃ ትጸቕጠሉ ዘላ መሸጣ ቴክኖሎጂ ኒኩለራዊ ጸዓት እዩ እዚ ምስ ቁጠባ ሓያሎ ሃገራት ኣነጻጺርካ ዓቕሚ ዝሓትት እኳ እንተኾነ ኣብ ግብፂ ግን ብ$25 ቢልዮን ስምምዕ ኣብቲ ሃገር ናይ መጀመርታ ናይ ኒኩለር ጸዓት ክትተክል እያ ኣብ መስርሕ ክልተኣዊ ንግዲ ሩስያ ብቻይና ሕቡራት መንግስታት ኣሜሪካ ኤውሮጳዊ ሕብረትን ጃፓንን ተዓብሊላ ብምህላዋ ዳርጋ ክልተኣዊ ናይ ንግዲ ምልውዋጥ ክምዕብል ግዜ ክወስደላ እዩ 15 ሪፐብሊካት ዝሓዘ ሕብረት ሶቪየት ካብ 1922 ክሳብ 1991 ዝጸንሐ ፌደራላዊ መንግስቲ እዩ ድሕሪ 1991 ናብ 15 ሃገራት ክመቓቐል እንከሎ እታ ዝዓበየትን ዳርጋ ንኹሉ ጠርኒፋ ዝነበረትን ሩስያ ብብዙሕ መለክዕታት ጽልውኣ ተዳኺሙ ጸኒሑ
መብዛሕትአን ሃገራት ኣፍሪቃ ኣብ ትሕቲ መግዛእቲ ኤውሮጳውያን ብምንባረን ሶቪየት ሕብረት ኣቀዲማ ምስ ሃገራት ኣፍሪቃ ዝምድና ክትገብር ብዙሕ ዕድል ኣይነበራን። ዝምድና ሶቪየት ሕብረትን ኣፍሪቃን ኣፍሪቃውያን ሃገራት ናጽነተን ክጎናጸፋ ምስ ጀመራዩ ዝጅምር። ሓያሎ ሓደስቲ መራሕቲ ኣፍሪቃ ካብተን እምባራጦራውያን ዝሓስብዎን ሃገራት ምዕራብ ነጻ ምስ ወጡ ናብ ኣፍሪቃውነት ሃገራውነት ማርክሳውን ማሕበራውን ስምዒታት ክሕዙን ክጉስጉሱን ጀሚሮም። ነዚ ዝተገንዘበት እሞ ነቲ ስነ ሓሳብ ከተስፋሕፍሕ ትሕልን ዝነበረ ሶቪየት ሕብረት ኣብ 1960 ብስም ቀዳማ ሚኒስተር ኮንጎ ነበር ፓርቲክ ሉሙምባ ኣብ ከተማ ሞስኮ ህዝባዊ ናይ ምሕዝነት ዩኒቨርሲቲ ከፊታ ካብ 30 ዓመት ዝመፁ ተምሃሮ ላዕለዋይ ትምህርቲ ክትብ ጀሚራ። በዚ ድማ ሓያሎ ኣፍሪቃውያን ተጸልዮም። ድሒራ ሶቪየት ሕብረት ምስ ኣልጀርያ፣ ኣንጎላ፣ ኮንጎ፣ ግብፅን ኢትዮጵያን ጥቡቕ ዝምድና መስሪታ ነይራ። ኣብዚ ሕጂ እዋን ቻይና፣ ጃፓን፣ ህንዲ፣ እስራኤል፣ ኤውሮጳዊ ሕብረት፣ ሩስያ፣ ሕቡራት መንግስታት ኣሜሪካን ካናዳን ዳግማይ ንኣፍሪቃ ክሻወሙኣ ካብ ዝጓያ ዘለዋ ሃገራት እየን። ካብዘን ሃገራት ቻይና ብቐዳምነት ትመርሕ እኳ እንተሃለወት እተን ካልኦት ሃገራት እውን እጃመን ንምርካብ ኣብ ጻዕሪ ይርከባ። ሃገራት ዓለም ንኣፍሪቃ ክሻወማ ዝቀዳደማሉ ዘለዋ ብርዱእ ምኽንያት እዩ። ንሱ ድማ ኣፍሪቃ 17 ሚእታዊት ካብ ህዝቢ ዓለም ዝነበረ ኣህጉር እያ። 9.6 ሚእታዊት ናይ ነዳዲ ፍርያት ተምርት፣ 9 ሚእታዊት ፕላቲኒየም፣ 9 ሚእታዊት ኮባልት፣ 50 ሚእታዊት ወርቂ፣ 2 ካብ 3 ማንጋኔዝ፣ 35 ሚእታዊት ዩራኒየም፣ 75 ሚእታዊት ኮልተንን ካልእ ማዕድናትን ተፍርቡ ምዃናን ወተሃደራዊ መደብራትን ንምኽፋትን እዩ። ኣህጉር ኣፍሪቃ ብተወሳኺ 54 ልኡላውያን ሃገራት እትውንን ኣህጉር ብምዃና ኣብ ሓፈሻዊ ባይቶ ውድብ ሕቡራት ሃገራት 54 ድምፂ ብልጫ ትውንን። እዚ ድማ ሓደ ካብ ዘጠምትዋ ቀንዲ ረቑሒታት እዩ። ኣብ ጅቡቲ ፈረንሳ ሓዊስካ ሕቡራት መንግስታት ኣሜሪካ፣ ጃፓን፣ ቻይናን ጣልያንን መሬት ብምክራይ ወተሃደራዊ ማዓስከር ክምስርታ እንከለዋ ስዑድ ዓረብን ህንድን ድማ ኣብ ቀረባ ግዜ ማዓስከራት ክኸፍታ ተሰማሚዐን ኣለዋ። ኣብቲ ኣህጉር ብተወሳኺ ወተሃደራት ጀርመን፣ ብሪጣንያን ስጳኛን እውን ኣለዉ። ሬድዮ ኤረና ናጻ ድምፂ ኤርትራውያን ተወሳኺ 13 ሕዳር ዓለም ለኻዊ መዓልቲ ሕያውነት ኮይና ተባዒላ። ኣንጻር ኩሉ ዕንቅፋታት ህዝብታት ዓለም ምንባር ክቕጽሉ ካብ ዘኽእልዎ ባህርያታት ወዲ ሰብ ሓደ ሕያውነት እዩ። ሕያዎት ሰባት እንተዘይህልው ነይሮም ዓለም ከምዛ ንፈልጣ ኣይመቐጸለትን ነይራ። ዓመፅቲ፣ ተበለፅቲ፣ ሱስዓት፣ ርጉማትን ጨካናትን ኣብ ዝመልእዎ ዓለም ሕያዋይ ክትከውን ከቢድ ይመስል ወይ ከዓ ከም ድኽመት ይርአ ይኸውን። እንተኾነ ኣንጻር ዓመፅቲ ደው ምባል ሰብኣውነትካን ዝዓደለካ ሕልናኻ ዘፍቅደልካን ሕያውነት ምንጽብራቕ እቲ ዝዓበየ ብርታዕ እዩ። ዝሓለፈ ዓርቢ 13 ሕዳር መዓልቲ ሕያውነት ተባሂላ ተኸቢራ ውዒላ። መዓልቲ ሕያውነት ኣብ ውሽጢ ሕብረተሰባት ዘለዉ እሞ ንሕብረተሰብ ክቕይሩ ዝጽዕሩ ሕያወት ሰባት ኣፍልጦ ንምሃብን ሕያውነት ወይ ሰባት ሕያወት ንክኾኑ ንምብርታዕዩ ኣብ 1998 ብዘይ መንግስታውያን ማሕበራት ተኣታትዩ። ሓደ ካብ ሕያወት ሰባት ጀን ሄንሪ ዱራንት ወዲ ከተማ ጀኔቫ ኮይኑ ስዊዛዊ ነጋዳይ ነይሩ። ንሱ ኣብ 1859 ብዛዕባ ኣብ ኣልጀርያ ዘጋጠሞ ዕንቅፋታት ምስ ገዛኢ ፈረንሳ ዝነበረ ናፖሊዮን ንምዝራብ ናብ ሶልፎሪኖ እትበሃል ኢጣልያዊት ዓዲ ኸይዱ። እንተኾነ ዱራንት ናብቲ ዓዲ ቅድሚ ምብፅሑ ሓደ መዓልቲ ኣብ ሞንጎ ብናፖሊዮን ማለት ፈረንሳ ዝድገፍ ንግስነት ሳርዲንያን ኢጣልያ ግዝኣት ኦስትርያን ኩናት ተኻይዱ ብምንባሩ ኣብቲ ዓዲ ኣስታት 40,000 ምዉታት ዝረድኦም ዝሰኣኑ ቁስላትን ወተሃደራትን ጸኒሖሞ። ኣዝዩ ሰንቢዱን ልቡ ተተንኪፉን። ዱራንት ነቶም ውግኣት ንምሕካም ዝሕግዝ መሰረታዊ መሳለጥያታት ከምዘየለ ተረዲኡ ግዜኡ ብምስዋእ ድማ ምስ ደቂ ዓዲ ብምትሕባር ኣብ ምእላይቶም ቁስላት ተዋፊሩ። እቶም ውግኣት ካብ ኩሉ ወገናት እዮም ነይሮም። ዱራንት ድማ ብዘይ ኣፈላላይ መን ናይ መን ወተሃደር ብዘየገድስ ሕክምናዊ ኣገልግሎት ሂቦ። ኩናት ዝኸተሎ ዕንወት ዘሰንበዶ ጃን ሄንሪ ዱራንት ናብ ከተምኡ ጀኔቫ ብምምላስ ብዘይ ኣፈላላይ ንኹሉ ዝሕግዝ ናይ ግብረ ሰናይ ማሕበር ከቕውም ተበጊሱ። ነጋዳይ ምዃኑ ገዲፉ ህይወቱ ካልኦት ንምሕጋዝ ወፍዩ። ብኸምዚ ድማ ማሕበር ቀይሕ መስቀል ሬድ ክሮስ ተመስሪቱ። እዚ ማሕበር ኣብዚ ሕጂ እዋን ብቀይሕ መስቀል፣ ቀይሕ ወርሕን ቀይሕ ክሪስታልን ኣብ መላእ ዓለም ኣገልግሎት ይህብ። ስለዚ ንኹሉ ዓይነት ሕብረተሰባትን ሰባትን ብዘይ ኣፈላላይ ሕያወት ንኹን። ኣብ ንሓድሕድና ሓልዮት ይሃልወና። እወታዊ ሓይሊ ንጠቀም። ሬድዮ ኤረና ናጻ ድምፂ ኤርትራውያን
زخبركم سمعتنا نلوم تداليو زنبرة أفريقيا أب سومون زي أب سفتي مولو زمت سومون بخالة تحستوك سام نرخب سنايقنا راديو إيرانا ناتا دمت إيرتراويان تطعمو مس راديو إيرانا عبز مدبزي لمحبراوي هيوت زنصبارغو صحفات قطمتات درساتاتن وازاتاتن زغربو خوينم عب هيوت نزقاتمو صقماتن فتاتحومن عملخاختانا معلتاوي هيوتنا تذكروتات مئسنتن كالي نعطمامتانا بولكاوي هيوتنا نانصبارغه ززناقعن مخرتات زلقسن مدبيو تطعمو مس راديو إيرانا سلام كمي تغنيو فتوح تغاتل تمدب تطعم سريديرنا زيتو الربع صغربلكم مدبكم مدب تطعميو نلمون كم تلمود نعخم يخوف نيزبن لا تحس تدالينا أب مدب ساعتنا ترغبنا لنا كسافت سامي مدبنا مسانا حبيركم بخبر خص أنحزو دموكم أدالونا أغراب مدب تسفيت يوهانسي سناي مكتتال راديو إيرانا ناتا دمت إيرتراويان كاب دبدابي هديتاتنا هستقونج على صحافي عوت منقست آب قولوا انت زينا فيعكم زعقاول عدنا يفرحنا يزولو قدمون إذا فدر راسيوني خمزة وزا بفحوق يا فايسا دحر دا تردي ومبري شو سنكا اتسبون قرا حين برن عدي هلو نابجان هي أودي قوي عدي لومخه بانديرا وريدا صباحك بايتو فريسو دحريخه ازقينو نابلنا زربخنا جمادها أم حراقو بيومنا إذا عدنا عيننا نرأي حوس دوسيلا حدا معلتي زي رسعسي أبوخا أنا محسر فدراسيون ماليسهم نسرح وفيرهم نصبحي تانو جوخا وجب كابوتن قمت أسرن لفيزا حدنا تلبيسهم نجازا تمليسهم بس ما ينبغلون فوس قدوس أنتم متى ترخيبوا إلى يوم سنبد إلى تعاويسا إلى يوم نخنزا وجه اللاي من إريترا مسمن مسيسو توبيدا كأبوتاتكم تمهارو درار عيني سيريكم كأيركم نجازهم كي تملسوا بعن تبخم تتنقوا إلاتكم هاد يبلا لينتهم لك عدنا بعلا سنكتاتو بحقه بعلا سقيلاتو رحقه خيكونكم زمدكاي أقول من قدي شنكولا لا يتولو نصغا أزدك من تغينسي أبت فيسبوك صحافي هادرار عيني لقيم سي كوريال كاني نخل نمدك عدنا خا هذا يزبلتني يلكان نقرم حدا راز عدهم حدا راز عينهم ميلاتكم بلالي أزم قربيتنا مقربين مسرخبو مسافحيهم زدليمو تكرات كنو بلالي نتا أبشخخ أم عدا أفقد داس النخدكي تسعسعي لبي قبري ولا نتحر خبر خير عدو زطف عايشات راحيلات كدي بلالي نتي هاي كلوي يا خاخا كم تخرى خرو حنت مربعك تحلو عدم لقيت التفعة كلا ولا زودي بعوت منقست آب دحر دبداب ناغاساكي جو دونيل بحال أمريكا وسألاي حيل بحرية نيرة ناغاساكي جابان بومبا ناي أمريكا مسفرسات بزحو كيس أنا حكونا بتبوتا مريحة
نزياب سئل الزلو العارة خيبيو انكريو قص يفرحكا اتحسيل وزلو هسان دك إسيو كاب حمو الشيخ 17 دقيق دوي لرئيو نسون قصو خسترابيلو نبزحات دقيق دوي لو تأمتني أب قزيو انتاي حسبالو هيفلتكون أفيتو خلته سعدا ماسك زقبرو سبات نيروم سبقاو حجز هو يوم حد يوم نبتقول عمرحه كأسبيلو نتتحازيلو زنبر هسان كوردلو فتنه التحازيلو زنبر هسان جن هيوتو حليفة نبرت كم قمتي أبونا دين بمتقعت بومباس عن غلعة موجاجي متلني بموبال حازي الوزن برحوهن نبوتا سدرابيتو سلزقشو هيوت بحتاونت أبتا ترف باردن مدفعات زخونت كتما ناغاساكي كمز انكرو أزعبيقو يفلد مغنياتو زمساسل تاريخ بعيني سلزرعخو بسلات غيناتن دبدابن أب نفسه كف كورناع نايز عالم حديو أب ناغاساكي هوروشما أب أليبو دماسكو أب صنعاء تريبولي مقدشو أب كل حديو أعناون مسكح كهن هو أب نقفا صنعفة صورنا عبدخلا عسب باسع نداقرقيز كساد عيقا مايمنه أم حجر أسمرا مقالة عدقرات بحر دار غوندر حديو نبزحات سدرابيتات يفلالي يزختم يسنكل زملالس حماق زخري فتر هو أب كل خرناع نايز عالم حديو نبزحات نصحات قداي يقبر زال بخات تنكف كل منويح عمتها استسألتكوا إنها تمسكر وكينات دو يبال منجي كاب زنبكوا ممهر يوسف ورقة ناي مجمريا انبيتا نسلام كبزريا 30 سكند أبزي ملء كتمتها فززكو نتي سبات رخيبو سلام كبل سرف عركين ناتصبخو بمنصري كتمزق تعذبكوا دس زبل وهبت زلوا مأكلاي قمت مأكلاي قرص سبنت هارز مسل ጸጉር ርእሲት ونن قرزو مستنقستو عف أمسيلو واد ميقواز نبره فسام زحبر قونا ناباي قصقا نقربت مسمسات أبوشت أي زي فلطو سور قهري فخم كبل جميرو أب قوني مسمسحات بغصبت أب قدمي عويمة زين اللالة بلكوها بكا المزخون قال درك إنا يناقر مني من يخي نابي يخي قال ملي لن قال مش لك خمز فيلم عدنا الزاني خاس يعكا تلاخيفكا قال إعلان بدرقو زين اللالة سلامي بهال بلدني كم فكا قيلا سلام زبهالا مبزحتين ترى سلامين كمي زبهال بلكوا كخون خاليو إلاتني في الشغلة حويسا صحيو زحل كساب زبلالكس شهبونا نابلنا زين علل بلكوا اشي بلدني نعركي قديفين بحدا كافتريا حزياء تخو شهبوني لنا إنا تتعوثنا حما غلص بغلصي كوزر تلفون زينك آير بلكوا اشي بلدني كوزرها تقبلي دول كل عمو قرب دحرم علالنا زتعمل كنت خوين دا زين الراخد بلكوا اشي بلدني بزحق زي تراخيبنا تقراريبنا فتيا فرح تبعنا بلكو فتيكي بلكوا
قرب دحر محساب إشي بلتني أفكاريتين تتخونس تسمي بلني بلكوا إيش النتام بزحوك أركوان تبلني جناي سلع كون زخنا نجراي تقاوم من يا عجاق بقى حنت معلتون تقاومو خي قبرت كل إشي أب كم زبوثان خيد إشي كم زنقبر إشي كل تعمت من فقن كوينو أفقر ولا حد ما على أباغي تغيره على بيت كبجبايا وزيه تمرعوني بالكوا من بتل طرو يبلو محارو إشي لاتني زخون نقرقن كتحسس بني جميرو قالوكم مش حد خبر نقر بقليل اخترق بغلقها از نقر زي فرجيد وكاست مسرح خيكون تطرطرو مش هلو بس كساب لومي بناتي وساني بناتي حساب بناتي دليت خير الله ناتا سمعيت ناتا حسابك ناتا وسانيخه ناتا حلمخ أبي كبيراتو نايسب مرزي يخون معار صغيلات تشلت تمرعنا وقلعن ولد بالكوا حجون الشي بلدني بقى يوجبرن نيرو حجقنا إشي تأملسي دنزي زيريا هلوكم مش سمعيتاتا زي مسمع دليتاتا خيفلت أتنبر نفاسنا بزنفسون تتنسفف معرفة يستالفو خيسات رأيتني بزقر لا تخيد زارا ماي كوينات رأيتني وترى ماي انت قد بوات رقع من قد انت خفتو لا تفسس أبحاو انت سختتوات موق أفرج انت اتخيات تبرد أبرجيكو انت قبر كيان برجيكو أتمثل نايب على غرسن ملك انزي بالله بك أماي مسيلاتني نمنتا يمسيقا نمنتا كمزقيركا مسا يسرحني أكون أمسي ولو ندقنت حدركو نقول حدا نقر كم زي فترة بفشختات قبلني تبساج ايه ولو نحريقه تتزاربكو ملسغة ما نايتهبن ازقبري كم زي تقبر قبلها نمنتا يزبهالي لان بس اشيو بنست عرفتي يقني ايه كقطعة خلوها أوش تقطعين تعنا له كغنا خلوها أبقنا أتن سمسم كبعد فقر له خفن كلها وش تفقر له ناتيجن بقى قال سينا لا أو قديلة كمان كغوريا زيكل كل نجر كان مقبال استلعله قوست وينات تسمعني حد جزء أنا تفي أو جزء بدل قريتها حتى نغلا باقي ليزنا دد أخوريا وعلخ من لس كاب كان شلب في الشغطات تقبل نغلا تواسأل ليز مسلني هنا فلوتكو زي كون حساب من زي كافلة مس تقبلني ويبليز مسألني حد جزء سجاز لبست بمبلا ناس تمرع خوينس مسلني بناتي دليتن عقنن ديزاين سجبرت ربيتات مسلني سلشيني ريسا فزدك الزلو خوين تسمعني لك عقرقر طراي زي كونه قدب زي بلو سلاموني ربشي لك زي مسلم مع طراي زي كونه كل جزء صغير كان مسلم معوني يتشنقي أيكون نسب أمني قاچو يبليهم أبو سب كميلي 5 كيلو ينبر كاب نمر عواب عمتنان فتح بالكوا الشي بلتني سنبادي يلي نمنتا يلي بكا الشي قناب قصة قلني حزن ملكت كون ترى أخو نزون الشي لا مقبالة بزبا أسينا دي جني مزيا من بارمو هيك قالني إلى دمدمكم سنبسي بكا أنا يا حد شيوت من مكات صباح نقوه بورساي تقليلة قزا قد يفلخ وصق ولديك أبزل الأخونا مسأخو يرئي كبل بحساب دك أسي بليك علبت كساب 4 وقحتها سلم كيبركو أبو وقحتها تسقط أنا دك أس أنه تراقهمكو بنقوه بورساي الإله وصق درو نساب دكو سي ولدي حزا خيدا الله اتخل أنز قزاء كلها نبرت وغلا خداون تهو سردتون عفرج حنت ورقة 3 إفارة أخو قربي لنبكو نفسها حلو يزبل حسو سيلني كم زي حسبكو نهز نتاي تسمعنن زخون ساطن فرحان حزنن كورن جميرو سمون ملوء سخيرة
ድሕሪ ሰሙን ደው ኢለላ ስልካይ ትቕበልን ብናይ ሓብታት የለ ምስ ደወልኩ ምስ ቤተሰብ ከም ዘላን ክትረኽበኒ ከም ዘይትደልን ነገረትኒ እዚ ምስ ሰማዕኩ ዝኾነ ደስ ዝብል ነገር ተሰማዕኒ ማለት ኣሎምሽ ንሳውን ከም ሰባ ከም ስማዓ ብምፍላጠይ ዝኾነ ደስ ዝብል ነገር ተሰሚዕኒ ድሕሪ ሓደ ወርሒ ደወልኩላ ሕጂ እውን ኣይተቐበለታን ተበሳጭየ በቃ ጭንቕ ኢልኒ ምንም በደል ዘይብላ በዓልቲ ቤተይ እንታይ ጐዲልኒ ከም ዘባረር እኳ ሓዳረይ ብምንታይ ምኽንያት ከም ዘፍረስኩ እንታይ ኣጕዲላ እንታይ ኣቢሳ መልስስ ኢነሉ ምስ ከፍኣኒ ቀረባ ዓርከይ የቕሬታ ልሚኑ ከም ጻል ኣኽብዎ ንሳ ሕማቕ ስለ ዘይወፃ እምቢ ከም ዘይትብሎ ርግፀኛ ነበርኩ ንኽትሓስበሉ ዝኸውን ግዜ ክህባ ሓቲታ ተሰናቢታቶ ኣብ ሰሙኑ ናይ ፍትሕ ወረቐት ልየኻ ትለይ ሰማይን ምድርን ዘይርኒ ወረቐት ኣብ ኢደይ ኣንጠልጢለ ናብ ናይ ስድራ ገዛ ምራሕኩ ገበታ እናስተንፈስኩ ማዕጾ ኸንቸሎ ቃሕጓሕኩ ባዕላ ኸፊታትኒ ኣብ ገጻ ዝኾነ ፍሉይ ነገር ኣይረኣኹን ኣብ ዒንታ ግን እቲ ንፈላለ ኽብላ ኸለኹ ዝረኣኽዎ ሓዘን ኣስተብሃልኩ እዚ እንታይ እዩ በልክዋ ንፋታሕ ዶ ይበልካንን ናይ ፍትሕ ወረቐት በለትኒ ኣብ ውሽጣ እቲ ዝፈልጦ ልምላመ የለን ካልእ ሰብ ኮይናትኒ ኣብ እግራ ወዲቐ የቕሬታ ሓተትክዋ ትም ኢላ ክትርእየኒ ድሕሪ ምጽናሕ ሓንቲ ቓል ካብ ኣፍካ ምሊቓ እምቢ ኣእሳኒ ከኣምናይ ከኣልሃን እምቢ ዝብል ቃል ለካ ማዕረ ክንዲዙዩ ዘሕምም እቲ ብእሺ ዝፈልጦ ልሳና ብእምቢ ዝብል ዕረ ቓል ተተኪዩ ከይፈተኹ ካብ ዝተደፋእኮ ተስየ ገጻ እኳ ኸይረኣኹ ብዝመጻኽዎ ተመለስኩ ካብዛ ሰዓት እዚኣ ጀሚረ ንዕርቂ ዘይፈንቀልኮ እምኒ ዘይሰደድኮ ሽማግለ የለን ነገር ግን ንእምቢታ ዘረስርስ ነቲ ብጓሂ ተሓሚሱ ዝነበረ ልባ ናብ ንቡር ዝመልስ ኣይነበረን እምቢትኣ ንይምሰል ንቐል ዓለም ግዜያዊ ነበረን እምቢትኣ ዘለዓለማዊ እዩ እምቢ ጸሓፊ ተስኪዳነ ምንጪ ገጻት ስደት ተኸታተልቲ መደብና ብዘቕርምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና زخبركم سمعتنا نزي ساعة تداليو زنبرة حفشاوي مدباتنا أبز فتسيمنا لنا راديو إيرنا